ኤሪትሪያ፣ ኤሪትሪያ፣ ኤሪትሪያ። ሰላም ሰላም ተኸታተልቲ መንደላይ ሚድያ፣ ከመይ ውዒልና? ሎሚ ኸኣ ኣገዳሲ እዩ ዝበልክዎ መደባት ሒዘ መፅየ ኣለኹ። ካባኹም ዝደሊ እዚ ቪድዮ ክትጅምርዎ ከለኹም ላይክ እንዳገበርና፣ ሳብስክራይብ ዘይገበርና ሳብስክራይብ፣ ሼር እንዳገበርና፣ ከምቲ ኩሉ ግዜ ዝብለኩም እዚ ሚድያ ናይ ኤርትራውያን ሃገራውያን ሚድያ እዩ። ብሃገሩ፣ ብህዝቡ፣ ብሰራዊቱ ዘይደራደር ሚድያ እዩ። ስለዚ ኣብቲ ዝዓበየ ደረጃ ንክበፅሕ ናይ ህዝቢ ተሳትፎ ስለ ዘድልዮ ኩላትና ሳብስክራይብ ብምግባር ነዕብዮ። ሎሚ ኣወል ስዒድ ኣብዚ ቅድመይ ኣሎ። ሓደ መልእኽቲ ካብ ውሽጢ ሃገር የሕሊፉ ነይሩ። ኣብዚ ጽምዶ 43 ዝተገብረ ማለት እዩ። ኣብቲ ፕሮስ ናይ ሓንቲ ፍርቂ ሰከንድ ኣይትኸውንን። ብዛዕባ እዚ ኣብ ሚድያ ዝካየድ ዘሎ፣ ሚድያ ዘለዎም ሰባት ዝገብርዎ ዘለዉ ኢሉ ሓደ ነቐፌታ ኣቕሪቡ። ደቂ ዓድና ከም ዝትፈልጥዎም በዓል እዚ ሓውና ኸኣ ጥውይ ኣቢሎም ሚድያ ጽውዕ ጽውዕ ኣቢሉ እተን ዘለዋና፣ እተን ኣለዋና ንብለን ሚድያ ኣብዚ ደገ ናይ ኤርትራውያን ኣብ መኸተ ደው ኢለን፣ ደው ኢለን ንህዝበን ደንቅሓ ሚድያታት ጠቒሱ ንዕኦም እዩ ኣወል ስዒድ ኣጠንቂቕዎም እዩ ዝብል ክንምልሰሉ ኢና። ምኽንያቱ እዚ ወዲ እዚ፣ እዚ ትርእይዎ ዘለኹም ብእናት ኢትዮጵያ፣ ብሃገራችን፣ በዛ ገምጃዕ ኢትዮጵያ ሓሚሙ እዩ ዘሎ። ሕጂ ፋሕ ኢሎም እንድዮም፣ ሕጂ ፋሕ ኢሎም እዮም። ግን ዝኸውን መሲልዎ ቅድም ትግራይ ትስዕር ይብል ነይሩ። ሕጂ ኸኣ ናብ ብልጽግና ይስዕር ኣትዮም ምስ በዓል ሰልጠነ ኮይኖም። ሓደ የማናይ ኢድ ናይ ሰልጠነ እዩ፣ መሓዮ ናይ ሰልጠነ ተደይልናዮ ምግናን ኣይኮነን ማለት እዩ። እቲ ኣብ ሰልጠነ ትወፅእ ኣብቲ ገዝኡ ኣላ፣ ኣብዚ ገዝኡ ዝወፀት ኣብ ናይ ሰልጠነ ኣላ። ተናቢቦም እዮም ክልቲኦም ዝሰርሑ። ሳልሳዮም እዚ ድስቲ ውራይ ነሽነሽ ድብልዎ። ሕጂ ነተን ሜድያታት ከባልዕወን ዓበይቲ ሜድያታት ኣብዚ ደገ ኣላሽ ደበላ ኣብቲ መኸተ፣ ኣብ መኸተ ከለና ኣላሽ ደበልወን ሜድያታት ፀዊዑ ንዕኦም እዩ ኣወል ስዒድ ኣጠንቂቕዎም እዩ ዝብል። ብኡ ክንዛረብ ኢና ንእሽተይ። ካልእ ሶሎ ሜድያ ንደደቢት መሊሱሉ ኣሎ ኣብዚ፣ ንሱ እውን ክንሪኦ ኢና። ሶሎ ሜድያ ሎማዓንቲ ንደደቢት መሊሱሉ ኣሎ፣ ክንርኢ ኢና ብዛዕባኡ። ካልእ ደሃይ ወዲ ባሻይ፣ ወዲ ባሻይ ኣበይ ጠፊኡ ትብሉ ዝነበርኩም ክንደይ ሰባት ሓቲትኩምኒ ነይርኩም። ወዲ ባሻይ ኣበይ ኣሎ፣ ደሓን ድዩ ትብሉና ዝነበርኩም፣ ሕጂ ደሃዩ ተረኺቡ ኣሎ ኣብ ማሕበራዊ ሜድያ። ኣብዚ ትማሊ ዝተዓፅወ፣ ትማሊ ሰንበት ዝተዓፅወ ፌስቲቫል ናይ ሰሜን ኣሜሪካ ኣብ ዳላስ እዩ ተኻይዱ መስለኒ። ኣብኡ ሽሽ እንዳበለ ከም ትርእይዎ ዘለኹም ንሄለኩም ወዲ ባሻይ ብዛዕባኡ እውን ንእሽተይ ክብል እየ። ምኽንያቱ እዚ የማነ ዝብልዎ፣ የማነ ድዩ ገለ እዩ ሽሙ፣ እቲ እንዳሓገዝናዮ ንወዲ ባሻይ ብዙሕ ዕንቅፋት ዝገብረልና ዝነበረ ሰብ ከይሕግዝ ኢሉ እዩ። ክንድህስሶ ኢና ማለት እዩ። ወዲ ባሻይ ሓወይ ዕድመን ጥዕናን ሃብካ ኣብ ዘለኻዮ። ረኺበዮ ነይረ እየ ብዝሓለፈ፣ ግን ኣብ ዘለኻዮ ዕድመን ጥዕናን ይሃብካ። ኦኬ፣ በዛ ናይ መን ሽሙ ክንጅምር እሞ ሽዑ ክንቅጽል ኢና ከምኡ ኢልና። በዛ ናይ ደደቢት፣ ሶሎ ሜድያ ንደደቢት እንታይ እዩ ዝብሎ ዘሎ? ጽብቕቲ ሓሳብ ስለ ዝኾነት እየ ኣምፅኤያ፣ ንስማዕ እያ። ሃይለ፣ ብዝተኻእለካ መጠን ብዙሕ ክትዛረብ ትኽእል እንዲኻ፣ ጸገም የብሉን። ግን ኣብቲ ወተሃደራዊ፣ ንኣብነት እምሓጀር ተደብዲቡ፣ ሰራዊት ኤርትራ እንታይ ይገብር ኣሎ? ሰራዊት ብልጽግና ናብ እምሓጀር ደብዳብ ኣካይዱ ናብ ኤርትራ፣ ኤርትራ እንታይ ትገብር ኣላ እንዳበልካ ትዛረብ ነርካ ኣብ ዝሓለፈ ማለት እዩ። ቀዳማይ ነገር ኣብ እምሓጀር ደብዳብ ዝበሃል ኣይነበረን። ኣብ ኤርትራ ከምኡ ደብዳብ ተፈጺሙ፣ ሓይልታት ምክልኻል ኤርትራ፣ መንግስቲ ኤርትራ እውን ጠጠው ዝብል፣ ኢዱ ጣሚሩ ዝጽበዮ ጉዳይ ኣይኮነን። ከምዚ ሞኒካ ክትብሎ ዝጸንሐት፣ ህዝቢ ኤርትራ ምርር ኢልዎ፣ ሰራዊት ኤርትራ ምርር ኢልዎም፣ ሰበ ስልጣናት ኤርትራ እውን ምርር ኢልዎም እዩ ዘሎ። ስለዚ ሓደ ሓደ ግዜ ናይ ጸላኢ መጋበርያ ኣይንኹን። ንስኻ እውን ትህወኽ ኣለኻ። ዋላ እቲ ትዛረቦ ሓደ ሓደ ግዜ ሳትላይት ናብ ኤርትራ ስለ ዝኣቱ፣ ናብ ትግራይ ስለ ዝኣቱ፣ ሕጂ ዝብሉኻ ዘለዉ እውን፣ ብዝተኻእለካ መጠን፣ ዋላ ደዊሎም እውን ክሕብሩኻ ክእሉ እዮም። የዕሩኽትኻ ክህልዉ ክእሉ እዮም፣ ወተሃደራት ማለት እዩ፣ ኣብ ትግራይ። ስለ ዝነገሩኻ ማለት ወፂኻ ትዛረብ ማለት ኣይኮነን። ስለዚ እዚ ኮማንድ ፖስት ኣብ ትግራይ ዝግበር ዘሎ ነቲ ህልው ኩነታት ምዕባለ ኣብ ባይታ ወላ ሓደ በቲ ሕጋዊ መሰረት ንክመፅእ ተዘይኮይኑ እምበር ንሕና እውን ንፈልጥ ኢና እኮ። ስለ ንፈልጦ ማለት ግን ኩሎም መፂና ንዛረቦ ማለት ግን ኣይኮነን። ዝዝረብ ኣሎ፣ ደይዝረብ ኣሎ። ግን ከም ዘለዎ ኣምፂኻ፣ ረኣይዋ በሉ፣ መሓጀር ተደብዲቡ። መሓጀር ደብዳብ ዝበሃል ኣይተኻየደን። ናብ ኤርትራ ሓንቲ ጥይት ኣይተተኮሰትን። ስለዚ ሓቆም እዮም ክዛረቡኻ፣ ሓቆም እዮም ጸርጸር ኢልካ ኣብዚ ሕጂ ክትመጽእ ከለኻ፣ ፕሊስ፣ ብዝተኻእለ መጠን፣ እሱ ኣጉድል ኣብሎ። እኮ ንመንነትና ንኽብርና መስዋእትነት ዝኸፈሉ እዮም። ያ፣ ከምዛ ክንሰምዓ ዝጸናሕና እያ። ምኽንያቱ እዚአን ሜድያታት ናይ ኤርትራውያን ሜድያታት እተን ዓበይቲ ምሸት ምሸት ዘንቁሑና ከም በዓል ሶሎ ሜድያ፣ ዋላ ናይ ወዲ ጣባ እውን ኣላ፣ ካልኦት ካልኦት ሜድያ ኣለዋ ክንጠቕሰን ኢና ዳሕራይ። እቶም ኣብ መኸተ ከሎ ዝምክቱ ዝነበሩ ንዖም ንምህራም ዝግበር እዩ። ግን ኣብዛ ናይ ደደቢት፣ እዚ ደደቢት ሚድያ ዝበሃል እቲ ክስታይሲ ዓለም ለኻዊ እዮም ክገብርዎ ደልዮም ዘለዉ። እንታይ ክገብርዎ ደልዮም ኣለዉ? እቲ ኲናት ኣብ ነንሕድሕዶም እንድዩ ዘሎ። በቃ ንኤርትራ ከም ዝደብደባ ወዲ በሻሻ ጌርካ ሽዑ ዓለም ለኻዊ ክትገብሮ። እሞ ሓጀር ተደብዲባ፣ ፕሮፓጋንዳ እዩ ዝነዝሕ። ኣክቹዋሊ እዚ ደደቢት ሚድያ ዝበሃል፣ ወላ ሓደ ኣፍልጦ የብሉን። ኣብ ካናዳ ድዩ ኣብ ገለ እዩ ዝቕመጥ፣ ኣውስትራልያ፣ ኣብ ካናዳ ድዩ ገለ እዩ ዝቕመጥ፣ ካናዳ፣ ኣውስትራልያ። ኣፍልጦ ዘይብሉ ከም ፈላጥ ኮይኑ እዩ ዝዛረብ ኩሉ ግዜ። ከም ጸብጻብ ዝመጾ መዓልታዊ ገይሩ እዩ ፕሮፓጋንዳ ዝነዝሕ። ንኤርትራ ግን ኣይትእትዋ። ምኽንያቱ ህዝብን ሰራዊትን መንግስትን ኤርትራ ዓቃል እዩ። እንድሕር ደብዳብ ተጀሚሩ ኸዓ ስቕ ኢሉ ኣይርእዮን እዩ። ንሕና እውን ስቕ ኣይንክንብልን ኢና። ኣብዚ ደገ ዘለና ራብዓይ ግንባር ስቕ ዝበሃል የለን። ንኤርትራ ክወራ እንድሕር ፈቲኑ። እቲ ጽምዶ ይካየድ ኣሎ። ኣወል ስዒድ ንባዕሉ እውን መልእኽቲ ኣሕሊፉ ኣሎ። ኣብዛ ፕሮስ 43 ተረድእዎ። ባዕልኻ ዋላ እስኻ ደደቢት ተረድእዎ። ስለዚ ኣብዚኣ ሶሎ ዝብሎ ዘሎ ጽቡቕ ኣሎ። ምኽንያቱ ዘየለ ፕሮፓጋንዳ ኣይትንዝናሓልና። ሰባት ብማዕርነት ንኽነብሩ መስዋእትነት ዝኸፈሉ እዮም። እንተዝመፁ ደስ ምበለና ዝብል ህዝቢ ወሲኽካሉ ንኽትከዶ እንተይኮነ፣ ተነኣሰ ትግራዋይ ማለት መን ምዃኑ ነጊሩ ንወዱን ንጓሉን ከትርፍ ትገብሮ ትኽእል ኢኻ። ኣብኡ እናሃለወ ምትራፍ ዝበሃል ናይ ፕሮፓጋንዳ ስራሕ፣ ናይ ሚድያ ስራሕ መን እዩ ክሰርሓሎም? መን እዩ ክሰርሓሎም? ተነኣሰ እኮ ባዕልና ለይትን ቀትርን ፅዒርና ዘቋቋምናየን ሚድያታት ደይኒዋ? ነዚአን ተጋሩ ኢኹም። እዚ ኣነ ኣነ ግደፎ፣ ኣነ ኣነ ግበሮ። ንሕና ኤርትራውያን፣ መንግስቲ ኤርትራ ይድግፈካ እምበር ኣይትድግፎን ኢኻ። ንሕና ኣብዚ ክንዛረብ ከለና፣ ኣነ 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 ዝበሃል ግደፎ፣ ኣየድልይን እዩ። መን እዩ ክገብረሎም? መን እዩ ከብለሎም? መን እዩ ከብሎም? ንሕና ስለ ዝሓገዝናዮም ድዮም ኣብ ባይታ ዓወት ዝጓናጸፉ ዘለዉ? ንሕና ስለ ዘበልናዮም ኣጆኹም እያ ካባና ዝደልይዋ እኮ እታ ኣጆኹም እምበር ወላ ሓደ ንምልኦ ነገር የለን። ያ፣ እዚኣ ብትኽክል ነዚ ደደቢት ሚድያ ክትበጽሖ ክትክእል ኣለዋ። ምኽንያቱ ዘየለ ፕሮፓጋንዳ ኣምጺኻ ንህዝቢ ኣብዚ ኣይተባልዑ። እቲ ህዝቢ ኣብዚ ዲያስፖራ ዘሎ፣ ምናዳ ኣብ ዲያስፖራ ዘሎ ኤርትራዊ በተን ናይ ኤርትራ ዘለዋ ማሕበራዊ ሜድያ ሻባይት ድዩ፣ ብኤክስ ትዊተር ድዩ፣ የማነ ገብረ መስቀል፣ ብኤረ ቲቪ ድዩ፣ ብኡ ዝመፀ መምርሒ ጥራሕ ኢና ንኸይድ። እዚ ሱቕ ኢልካ ቤላ ቤሎ ኣብ ደገ ዝግበር ንዓና ኣይምልከተናን እዩ። ብመሓጀር ዶ በዚ ዶ ዘየለ ዘይተገብረ ምስ ሓተትካ ከዓ ብኡ ተኹሲ ከማን ኣይነበረን። ንመሓጀር ገጾም ዝተኮሰ የለን ናብ ኤርትራ ማለት እየ፣ ናብ ሰራዊት ኤርትራ። ሕጂ ጌጋ ሓበሬታ ኣይትሃብ። ንስኻ ወዲ ደደቢት ሚድያ ትበሃል፣ ቁሩብ ክሳይ ተገበርካ ቁጠባ ተገበርካ ኣብቲ ትዛረቦ ፅቡቕ እዩ። እንተዘይኮይኑ ኣፈይ ገፊሕለ ኢልካ ምዝራብ ፅቡቕ ኣይኮነን ማለት እዩ። ህዝቢ ይናወፅ ስለ ዘሎ ኩናት ኩናት ኢልኩም እንታይ ዝበሃል ኣይትግበርዎ ነዚ ህዝቢ። ኦኬ፣ ቀፂልና ከምዛ መእተዊ ዝበልኩኹም እዚ ሓውና የማነ እዩ ዝበሃል። ደቂ ዓድና ከም ዝትርእይዎም ብናይ ኢትዮጵያ እናታችን ኢትዮጵያ ሕቂቕ ኢሎም እዮም። እዚ ዘለዎ ሰልጠነ ውፉይ ዝበሃል ኣሎ ሓደ ጠፊኡ ኣሎ፣ ሕጂ በይ ከም ዘሎ ተሓቢኡ መጨጨ ዝብልዎ ነይሩ። ነዚኦም ኣባላት ኣብ ኣዲስ ኣበባ ዝነበሩ ድእስሮም ዘሎ ኪሮስ ኣስፍሃ ንባዕሉ፣ ካልእ እውን ሓደ ምስኦም ዝኸይድ ነይሩ፣ መን እዩ ሽሙ? ብምሉኦም እዚኦም ብፍቕሪ ናይ ኢትዮጵያ፣ ብፍቕሪ ናይዛ ገምጃዕ ኢትዮጵያ ኣብ ኣዲስ ኣበባ ከከይድካ ቁርጢ ምብላዕ መስተ ምስታይ ተዘይኮይኑ ዝገብርዎ የለን። ባዱራይ እውን መፂኡ እቲ ፕረዚደንት ኣብ ዲያስፖራ ዝመረፅዎ ባዕሎም እዚኦም ደቂ ዓድና ዝመረፅዎ ናይ ተቃወምቲ ንሱ ባዕሉ መፂኡ እውን እዚኦም ኣብ ኣዲስ ኣበባ እዮም ከቲቶም ዘለዉ፣ ወላ ሓደ ንባይታ ንዓፋር ዝኸደ የለን ኢሉ ኣቃሊዕዎም ነይሩ እዩ። ክንደይ በትሪ ዘኒብዎ ነቲ ባዱራይ ማለት እዩ። ክንደይ በትሪ ኣባትር በቃ ርኢኻ ይፈልጥኒ ኩሎም በዓል እዚ ዘለዎ ሆ ሆ ኢሎም ሓቂ ስለ ተዛረበ። እታ ቅድም ዝበላ ባዱራይ ሕጂ ኮይና፣ ሕጂ ኮይና ማለት እዩ። እዚ ወዲ እዚ ግን መን እዩ እዚ ወዲ? ስለምንታይ ኣንጻር ህዝቢ ኤርትራ ይኸይድ ኣሎ? ኤርትራዊ ዲኸ? ልክዕ ኣብ ኤርትራ ዓብዪ ክኸውን ይኽእል እዩ። ኣብ ኤርትራ ዓብዪ ክኸውን ይኽእል እዩ ምስ ስድርኡ፣ ግን ኤርትራዊ ድዩ ዝብል ምልክት ሕቶ እዩ። ምስ ግዜ ንገድፎ። ኣብዚ ናይ ወዲ ባሻይ ሓገዝ እንከሎ እንታይ ይብል ነይሩ ንስማዓዮ። ጸይቂ እዩ ኩሉ ስርሑ ዝወዲ። ዘቕርበልኩም ድማ ክቡራት ተኸታተልቲ፣ መቸም ብዙሕ ነገር እንዲ ዘርእየካ ኣምላኽ ብህይወትካ ከለኻ ዕድመን ጥዕና እንተሂብካ፣ ንክፉእ ዝገብር ሰብ፣ ክፉእ ዝሓስብ ሰብ ብህይወትካ እዩ ዘርእየካ። እዚ ትሪእዎ ዘለኹም ወዲ ባሻይ፣ ጥዑም ዝጊ ወዲ ባሻይ ዝበሃል ኣብዚ ደንበ ፍትሒ፣ ብፍላይ ድማ ኣብ ኢትዮጵያ ብረታዊ ቃልሲ ክቃለሱ ኢሎም ንዝወረዱ መንእሰያት ኣብ ቅድሚት ብምኻድ ክንደይ ህፃናት መንእሰያት ዋጋ ክፊሉ፣ ንሱ ከይኣኽሎ እውን ምናልባት እሱ ቃልሲ ዘጋጥም ኢልካ እውን ምተሓለፈ። ኣብ ደንበ ህግደፍ ብምምፃእ ብድዐ ብዝተሓወሶ መገዲ ንሕና እኮ ኣብ ኢትዮጵያ ከለና ብህወሓት ራእይዎ ሕጂ ብዚ ሃለውለው እንዲ ዝብል፣ እዛ ሃለውለው ካበይ እያ መፅያ? ናይዚ ወዲ ብናይ ኢትዮጵያ በዛ ገምጃዕ ኢትዮጵያ ሓሚሙ ዝሓድር ዘሎ። ቅድም ትግራይ ትዕወት፣ ትግራይ ሰብ ኣለዋ፣ ኣደ ትግራይ ትዕወት እንዳበሉ ኣሽሓት ሚልዮናት ገንዘብ ንህዝቢ ትግራይ ሰይዶምሉ፣ ንህዝቢ ኤርትራ ገዲፎም ማለት እዩ። ኣብኡ እየ ዝብለኩም ዘለኹ ሕጂ ዘጠራጥረካ። ስነ ልቦና ናይ ኤርትራ ዝበሃል የብሎምን። ኣብ ኤርትራ ዓብዮም ክኾኑ ይኽእሉ እዮም፣ በዓል እዚ ከምኡ ዝመሰሉ ማለት እዩ። ሓደ ሓደ ነቶም መንእሰያት ግን ይልኩምልና እንድዮም ዘለዉ። ኣብዛ ናይ ወዲ ባሻይ ግን፣ ወዲ ባሻይ ሽዑ ግዜ ሓገዝ እዩ ሓቲቱ። ንኸይሕገዝ ጸለመ እዩ ኣብዚ ደጸልሞ ነይሩ ንወዲ ባሻይ ማለት እዩ። ወዲ ባሻይ ንኸይሕገዝ የጸልሞ ነይሩ። ንሕና ሰብ ዓቕሙ ክሕግዝ፣ ብዙሕ ሰብ ከማን ሓጊዝዎ እዩ ንወዲ ባሻይ ሽዑ። ተሓጊዙ እዩ፣ ሰብ ዓቕሙ ገይሩ እዩ። ንኸይሕገዝ ግን ብዩቲብ ኣይትበል፣ ኣብ ቲክቶክ ከይዱ ከይትበል፣ በቃ ፕሮፓጋንዳ ነዝሕ ነይሩ። ሓደ ሰብ ከይሕግዞ ንወዲ ባሻይ እንዳበለ ማለት። እንታይ እዩ ገይሩ ተኢልካ ከዓ፣ ካብቲ ጸልማት፣ ካብቲ ናይ ጸጋም ናብ የማን መጺኡ፣ ኣብ ሃገራውነተይ ይሕሸኒ። ንስኹም እዚ ሕጂ መጺኡ ዘሎስ ኣቐዲሞም ፈልጥዎ ነይሮም። እዚ ወዲ ባሻይን ዘርእሰናይ ግርማይን ማለት እዩ። እዚኣ ሕጂ መጽያ ዘላ ነንሕድሕድኩም ትባልዕዋ፣ ትቃተሉ፣ እቲ ሓደ ኣስሮ ነቲ ሓደ ኣብ ኣዲስ ኣበባ ተፈራርሕዎም ዘለኹም፣ ወዲ ባሻይን ዘርእሰናይን ኣቐዲሞም ስለ ዝፈለጥዋ ናብቲ ሃገራውነቶም መጺኦም። ከዲዖም ትብሎም ኣለኻ። ከዳዕ ንስኻ ኢኻ። ሸውዓተ ከዳዕ ማለት እዩ። ወዲ ባሻይ ኣይከድዐን። ናብታ ኤርትራውነቱ እዩ ተመሊሱ። እቲ ዝነበረ ካይዳ ምስ ረኣዮ፣ ዝኸውን መሲልዎ ንለውጢ ተበጊሱ ምስ ረኣዮ ኩነታት ግን ንለውጢ ዘይኮንኩም ሃገር ከተባድሙ ኢኹም ትጎዩ ነይርኩም። ወዲ ባሻይ ከዓ ኣብታ ተዋፅኦ ኣብታ ሃገራውነቱ መፂኡ ማለት እዩ። ኣብታ ኤርትራውነቱ መፂኡ። በዓል ንስኻ ከዓ ባንዴራ ናይ ትግራይ ተጎልቢብኩም ትግራይ ትዕወት ትብሉ ነይርኩም። ሕጂ ከዓ ፅምዶ ምስ ገበሩ ህዝቢ ኤርትራን ህዝቢ ትግራይን ዓይንኹም ደም መሊእኩም ናብ ኢትዮጵያ ከይድኩም። ንህዝቢ ኤርትራ ንክነንበርክኾሲ ዋላ ምስ ሸይጣን ክንሰርሕ ኢና ክትብሉ ብኣፍኩም ንኢሳያስ ዋላ ንመንግስቲ ኤርትራ ኢኹም ትብሉ። ብኣፍኩም እዩ ዝኹም ትብልዎ። ውሽጥኹም ግን ካልእ እዩ። ካልእ እዩ ውሽጥኹም። በውራጃ ብዓሌት ወረዳ ድዩ ገለ ዝበሃል ኣሎ። ኣነ ይፈልጦን እየ። ንኡስ ዞባ እየ ዝፈልጥ። ይሓትት ነይረ ከማን ከምኡ ኢለ። ወረዳ፣ ንኡስ ወረዳ ዶ ናብ ዓዲ ወሪድኩም ናብ ማይ ቤት ክትኣትዉ ኢኹም ሽዑ። በቲ ሓደ ወገን ንስኹም እንኳዕ ወፃኹምላ ነቲ ሃገር እምበር ወዲ ባሻይ ኣብ ሃገራውነቱ ኣብ ፌስቲቫል ከዓ ሽሽ ብላ ኣሎ ምስ ኤርትራውያን ኣሕዋቱ። እንታይ ይብሎ ነይሩ? መዘኻኸሪ እየ ምስዛ ሕጂ ናይ ኣወል ስዒድ እሱ እዩ ፀለመ ኣምፂኡ ዘሎ። ክንሰምዓ ኢና እታ ናይ ኣወል ስዒድ ድበላ እውን። ኔርና ዘይበፃሕናዮ በፂሕና እንዳበልና ንህወሓት ነታልላ ኔርና። ብዕላማ ኢና ከይድና። እቲ ሚሽን ከዓ ፈፂምናዮ ኢና። ስለዚ ንደንበ ፍትሒ ኣፍሪስናዮ ኢና ኢሉ ብብድዐ ክዛረብ ከሎ ባዕሉ ቪድዮ ዝተዛረበ ሰብ እዩ። ሕሉፍ ሓሊፍዎ እውን ኣብ ውሽጢ ኤርትራ ብምኻድ ኣቦታትን ኣዴታትን ኣብ ፀሓይ ብምስጣሕ ደቅኹም ናብ ወያነ ይድግፉ ኣለዉ፣ ደቅኹም ይቃወምዎ ኣለዉ ንመንግስትና፣ ስለዚ ስነ ስርዓት ግበሩ እናበለ ንኣባላት ስድራ ቤትና እውን ከፈራርሕ ዝፈተነ ሰብ እዩ። እዚ ወዲ ባሻይ ዝብሎ ማለት እዩ። ንሕና ብዛዕባ እቲ ዝገበሮ ተግባራት ኩሉ ስኑድ ስለ ዝኾነ ኣብታ ዲሞክራሲያዊት ኤርትራ ተራኸበና ኢልና ዓፂና ኢና። ድሓን እቲ ዝገብሮ ነገር ግን ኣምላኽ ከይሕልፍ ዶ? ረእይዎ ሕጂ እንታይ ይብልኹም ኣለዉ? ወዲ ባሻይ ሕማም ሓሚሙ ሓገዝ ንሓግዞ ይብሉ ኣለዉ። እንታይ ዓይነት ሕማም እዩ ሓሚሙ እንድዕሉ ግን ገለ ሕማም ሓሚሙ ይመስለኒ። ኣነ ንዝሓመመ ሰብ እንቋዕ ኮነ እንቋዕ ሞተ ገለ መለ ኣይብልን እየ። እቲ ብሕጊ ክፍረድ ዝኽእል ሕጊ ይፈርዶ፣ ብኣምላኽ ዝፍረድ ከኣ ብኣምላኽ ክፍረድ ማለት እዩ። ግን ወዲ ባሻይ ኣይ ሆፕ እቲ ትገብሮ ዝነበርካ ኩሉ ዓይነት ኣሎ ዝበሃል ክፍኣት ብፍላይ ኣብ ልዕሊ ኣሕዋትካ ትገብሮ ነበርካ ኩሉ በቃ ብዓቕምኻ ዝፈተንካዮ ነገር ኣብ መወዳእታ ዕጫኻ እንታይ ምዃኑ ግን ፈሊጥካ ተማሂርካ ክትከውን ተስፋ ይገብር። በዚ ኣጋጣሚ ግን ኣነ ብዛ ጎፋንድሚ እዚኣ ትሪእዋ ዘለኹም ከፊቱ እዩ ጎፋንድሚ 5,000 ድዮም ገለ ኣዋፂኦም ኣለዉ። ኣብኡ ከይዱ ሰብ ክሕግዝ እውን ኣይደልን እየ ክገርመኩም። እዚ ወዲ እዚ ብፍላይ ንዓይ ኣብ ስድራ ቤተይ ውሽጢ ኤርትራ ከይዱ ዝገበሮ ተግባር ብጣዕሚ እዩ ሓደገኛ ተግባራት እዩ ገይሩ። ብጣዕሚ ሕማቕ ነገራት እዩ ገይሩ። ብዝኾነ ግን ከምዚ እዩ። እዚ እዩ በቃ እቲ ሕስድና ማለት እዩ። ብፃዕቂ ሽዑ ግዜ ይጉስጉስ ነይሩ እዚ ሓውና እዚ ማለት እዩ። የማነ ድዩ ገለ ይሽሙ ብፃዕቂ ማለት እዩ። ወላ ሓንቲ ስነ ልቦና ናይ ህዝቢ ኤርትራ የብሎምን። ተሸጊረ ሓሚመ ኢሉ መፂስ ከይትሕግዝዎ ብል ነይሩ። ሕጂ እኳ ሕሹ ብዛ ናይ ጣኒቆ ሰልጠነ ክንሕግዝ ኢና ምስ በለ እዚ ከዓ ሰምዖ ነይረ ክንሕግዝ ኢና ብል ነይሩ። ሰልጠነ ዝበላ ዝግበላ እዩ። ኣብኣ ከሎ እዩ ዝደግማ። ከምዛ ዝበልኩኹም መሓዮ ናይ ሰልጠነ እዩ። ሸዓ ግዜ ግን ወዲ ባሻይ ንኸይሕገዝ ቀዳማይ ኣብ ቲክቶክ ዝጉስጉስ ዝነበረ እዚ ወዲ እዚ እዩ። ኣነ ሕጂ ከበኣሶ ምስ ወዲ ባሻይ ገለ ኢለ ኣይኮንኩን፣ ብኣፉ ዋላ ክዛረቦ ፀኒሐ። ሓሳብ ስለ ዝተፈላለዩ ምስ ወዲ ባሻይ ሓሳብ ስለ ዝተፈላለዩስ ክሕገዝ የብሉን። ጌጋ እዩ፣ ከምኡ ኣይግበርን እዩ። ከምኡ ኣይዕብየናን። እንድሕር ኣብ ኤርትራ ዓቢኻ ማለት እዩ። ንስኻ ምናዳ እስኻ የማነ ዲኻ ገለ ሽምካሲ እንድሕር ኣብ ኤርትራ ዓቢኻ ኮንካ ከምኡ ኣይዕብየናን። I don't know ኣብ ከመይ ኩነታት ዓቢኻ ኣብ ከመይ ስድራ ይፈልጥን እየ፣ ግን ሰብ እስኻ ፅባሕ ንጎ እንድሕር ተሸጊረ ኢልካ እንደምፃእ ዝኾነ ኤርትራዊ ክሕግዘካ ማለት እዩ። ምክንያቱ እቲ ፍልልይ ዘሎ ናይ ሓሳብ ኢልና ኢና ንሓስብ ኤርትራውያን፣ እዞም ሃገራውያን ምናዳ ነዞም ፀዲፍኩም ዘለኹም ንፀጋም ከድኩም ዘለኹም ሕጂ እውን እቲ መንእሰይ ንክምለስ ንሰርሕ ኢና ዘለና። መንእሰይ ኣብ ቦትኡ ኣብቲ ሃገራውነቱ መፂኡ ክብርታቱ እንዳበዓለ ባንዴርኡ ድዩ ኩለን እቲ ክብርታት ናይ ህዝቢ ኤርትራ ዝበሃል በዓላቱ ድዩ 24 ጉንበት ድዩ 20 ሰነ ድዩ ምጅማር ብረታዊ ቃልሲ 61 ኩሉ እንዳበዓለ ክኸይድ ኢና ንደልዮ። እንተዘይኮይኑ ግን ከምዚ ትኸድዎ ዘለኹም ኣየካይድን እዩ ንኩሉ ሰብ ማለት እየ። ንኩሉ ሰብ ኣየካይድን እዩ። ሕጂ እዛ ትስዋየ ከም መበገሲ ነዚ ኣምፅአያ። ሎሚ ዝተዛረቦ ትማሊ ሓደ ሰብ እዩ ሰይድለይ፣ እስከ ስምዓዮ እንታይ ይብል ኣሎ ኣወል ስዒድ ዶ ከምዚ ንመን ድዩ እቲ መልእኽቲ ሕሊፍዎ? ንዝምልከቶ ይሕሊፍዎ ኣሎ ኣወል ስዒድ፣ ንዝምልከቶ ይሕሊፍዎ ኣሎ። ሕጂ ብዚ እንታይ ይብል ኣሎ ንስማዓዮ። ምስኡ ዝተተሓሓዘ ድማ ስርዓት ህግደፍ ኣብ ዝሓለፈ እዋን ብዙሓት ከዳዓት ካብ ደንበ ፍትሒ ናብ ውሽጢ ኤርትራ ብምእታው ብዙሕ ከላፋልፎምን ከዛርቦምን ድሕሪ ምጽናሕ ንነዊሕ ግዜ ንብዙሓት ሰባት ንመስሓቲ ነቶም ኣብ ደገ ዝነብሩ ደገፍቲ ናይቲ ስርዓት እውን ንፕሮፓጋንዳ ከም መዐሸዊ ክጥቀመሎም ድሕሪ ምጽናሕ ኣብዚ ሰዓት እዚ ነቶም ኣብ ዝሓለፈ ኣዋርሕ ዘሎን ዘየለን መሬት ከላግቡ ክሕስዉ ዝጸንሑ ናይ ሜድያ ሰባት ብፍላይ ከዓ ናይ ሜድያ ሰባት ከቢድ ዝኾነ መጠንቀቕታ ብኣወል ስዒድ ኣቢሉ ሕሊፉሎም ኣሎ። ብተለይ ኢሉ እሞ እንታይ ማለት እዩ ብተለይ? ኣይደኖ ብምንታይ ቋንቋ እዩ ዝዛረብ ዘሎ ኣይተረድአንን። ብተለይ ኢሉ ኣሎ። ብተለይ ሽዑ ከዕርያ ፈቲኑ ማለት እዩ። እብለኩም እንደ ዘለኹም በዛ ገምጃዕ ኢትዮጵያ ሓሚሙ እዩ ዘሎ ዝወዲ። ትውልዲ ድዩ ዘለዎ ናይ ኢትዮጵያ ኮይኑ ዶብ ስለ ዝነበረ ዓዱ ድዩ በቃ ዶብ እዩ ዓደይ ነይሩ በቃ ምስ ትግራይ ትግራይ ይበሃል ነይሩ። ሕጂ ንትግራይ ገዲፍካ ከዓ ናብ ኢትዮጵያ። ህዝቢ ኤርትራ ብኸመይ ይንብርከኽ? ሕጂ እውን ሕጂ ሕሉፍ ሓሊፉ ወዲ በሻሻ ባሮንቱ ናሃና እያ ነይራ ካብ ቀደም ካብ ጥንቲ ብል ኣሎ። ኣይክምልሱሉን እዮም ግን እዚኦም። ባሮንቱ ይኮነን ዓሰብ ክንበካ ኢሎም እዮም በዓል በየነ ፈሪሞምሉ። ዓሰብሲ ክንበካ ኢና ኢሎም እዮም ፈሪሞምሉ። ተኮይኑ ኢሉ ኣባይ ተሃይብዎም ኣብኡ። ሕጂ ከዓ ተመሊሱ ሲ ደገፍቲ ናይ መንግስቲ ይብሎም ኣሎ ንበዓል እዞም ዩቲበርስ እንዲዮም ክጠቅስ እዩ፣ ካልእ እውን ክውስኽ እዩ። ነዚኦም ከም ኣብነት ኣምፅኦም ንሶል ሜድያን ንወጣባን ከም ኣብነት የምፅኦም እምበር ክውስኽ እዩ፣ ድሓር ሰባት ክጠቅስ እዩ። ባዕሎም ኣብ ሓንጎሎም ዝእትውዎ ዘለዉ እዩ። ድሓር ሓደ ንመንግስቲ ኤርትራ እሱ ዝድግፈና እምበር ንሕና ክንድግፎ ኣይንኽእልን ኢና። ባንክን ታንክን ዘለዎ በርባዕተ እግሩ ጠጠው ዝበለ መንግስቲ ደጋፊ ኣየድልዮን እዩ። ተቃዋሚ ከዓ ብሩኽ መንግስቲ ስለ ዝኾነ፣ ምሩቕ መንግስቲ ስለ ዝኾነ ተቃዋማይ ዝበሃል የብሉን። ተቃዋማይ የብሉን። ተቃዋማይ ማለት እኮ ኣራማይ ማለት እዩ። ንጌጋስ ዝእርም። ንስኹም ግን ጌጋ ኣብ ርእሲ ጌጋ፣ ጌጋ ኣብ ርእሲ ጌጋ። ምስ ፀላእቲ ኮንኩም ንኤርትራ ክትወርዋ ትሓስቡ ዘለኹም። ካብ ቀዳማይኩም ዳሕራይኩም ዝገድድ ማለት እዩ። እታ ኣወል ስዒድ ዝበላ ኣብ መጨረሻ ክንሰምዓ እንዲና። ንኺድ እንታይ ይብላ ኣሎ? ሕጂ እውን እዞም ናይ ሜድያ ሰባት እዚኦም ናብ ውሽጢ ኤርትራ ከይዶም ከምቲ ናይ ቅድሚ ሕጂ ዝዛረቡሉን ዝዓፍሩሉን መገዲ ክህሉ ከም ዘይክእል ርዱእ ነገር እዩ። ኩሉ ግዜ ንዛረብ ኢና። ሻዕብያ ተጠቂሙ ከም ማስቲካ እዩ ዝድርብየካ። እዚ ኣብኡ ከይድካ ሃለውለው ምባል፣ ኣብኡ ከይድካ ሓሶት፣ ኣብኡ ከይድካ ምኽዳዕ፣ ንኣሕዋትካ፣ ንብጾትካ፣ ንህዝብኻ ምጽራፍሲ ዋጋ የኽፍል እዩ ኢልና ብዙሕ ግዜ ተዛሪብና። እምበኣርከስ ሕጂ ኣወል ስዒድ ትማሊ ዘሕለፋ መልእኽቲ ኣላ። እታ መልእኽቲ ብንጹር ንወዲ ጣባ ሞስትሊ፣ ከምኡ እውን ንጸለሎ ሜድያ ዝበሃል ኣሎ ሓደ ኣብዚኣ። ክልቲኦም ኣብ ደንበ ፍትሒ ነይርና ኢሎም ኣብ ካባኻ ንላዕሊ ጸለሎ የለን። ካባኻን እዚ ሰልጠነ ዝብልዎ ንስድርኡ ከዋርድ ንዩቲብ ዝመፀ ካህን ኣቦኡ ክቡር ክቡር ኣቦ ንዖም ከዋርድ ኢሉ ናብ ዩቲብ ዝመፀ ካባኹም ንላዕሊ ጸለሎ ዝኸድን የለን ኣብዚ ሚድያ። ጸለሎ ሜድያ ብል ንባዕልኹም ኢኹም ጸለሎ ሜድያ። ነቲ ናይ ኤርትራዊ ሚድያ ንኽተውድቕዎ ክንደይ ተሰሪሑ እዩ። ዋላ ንዓኻ ዘገበለካ ሰልጠነ እዩ። ናቱ መሓዮ ኮንካ ከዓ እሱ ዝበለካ ጥራሕ ትገብር ኣለኻ። በዓል ፍልፍል ገለ ዝበሃላ ድሒሩ ዘምፀን ኣብ ጀርመን ዘሎ ባራ ኢልዎ ምስ ረኣዮ ኩነታቱ ተኣልዩ ኢሉ በቃ እቲ ፋጨ ድዩ ገለ ዝበሃል። ንስኻ ግን ሎኽ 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 ትብል ኣለኻ። ከምዚ ቀጠፍ ደብላዕኻያ ጤል ደድሕሪኡ በቃ ሎኽ ሎኽ ትብል ኣለኻ። ጸለሎ በል ንባዕሉ ጸለሎ። ባዕልኹም ዲኹም ጸለሎ ትኸድንዎ ዘለኹም ነዚ ሰብ። ፍትሒ ናብ ህግደፍ ኢዶም ብምሃብ ኣብኡ ኮይዶም ብዙሕ ክጻረፉን ሰብ ከዋርዱን ዝጸንሑ ሰብ ሜድያ እዮም። ኦረዲ በዓል ማዕበል ነብሶም ኣድሒኖም እዮም ቅድሚ ሕጂ። ትማሊ እምበኣር ዝኸበደ መጠንቀቕታ ኣሕሊፉሎም ኣሎ። እዚኣ ማለት እዚኣ እንዳተዋህበት ከላ እዛ መጠንቀቕታ እዚኣ ካብዞም ክልተ ሰባት እዚኦም ካልኦት እውን ኣለዉ ተወሰኽቲ ኢሉ ኣሎ። ከም በዓል ድራር እዮም ክኾኑ ዝኽእሉ ወይ ከም በዓል እዚ ዘርኢ መርገም ነዚኦም እውን መጠንቀቕታ ተመሓላሊፉሎም ኣሎ። ድሕሪ ሕጂ ብግምት እዩ ዝዛረብ እዚ ወዲ፣ ብግምት እዩ ዝዛረብ። ሕጂ ኸዓ ንራይ ኣብቲ ኣምሽ ንክልተ ጠቒሱ ጸኒሑ፣ ንድራርን ንዘርኢ ሰናይን ከዓ ወሲኽዎም። ንምንታይ መሲልኩም? እቶም ዓቢ ሚድያ ዘለዎም ዘርኢ ሰናይ ተኾነ ኣብ ቲክቶክ መንእሰይ ምሸት ምሸት ከንቅሕ ዘምሲ ሓደ፣ ድራር ተኾነ ብዓቕሙ ኣብታ ናቱ ዓቢ ሚድያ ኣለዎ፣ ብዙሕ ሳብስክራይበር ዘለዎ ሰብ ከንቅሕ ዘምሲ እዩ። በዓል ዘርእሰን መንሽሙ እውን ሶሎ ሜድያን ወዲ ጣባን እውን ከምኡ፣ እዚኦም እውን ከምኡ ማለት እዩ። ሶሎ ሜድያን ወዲ ጣባን እውን ከምኡ ብዓቕሞም ንሰብ ከንቅሑ ዘምስዩ እዮም። ስለዚ እንታይ ክትከውን ኣለዋ? ምስ ኣወል ከነፈላልዮም ኣለና። እታ ስራሕ ተረድእዋ ሕጂ። ምስ ኣወል ስዒድ ሲ ከመይ ጌርና ንረሓሕቆም? ሽዑ በቃ ከምዚ ኣብ ሓንጎልካ ተእትዎ እሞ ባእ ንዓይ ይመስለኒ ንዓይ ይመስለኒ ኢሎም ክምልሱ እዩ ዝሓስብ ዘሎ። ከምኡ ዝበሃል የለን። ተናቢቦም እዮም ዝሰርሑ። ኣወል ስዒድ ሓደ፣ እዚኦም ክልተ ንሄ ኣለውኻ፣ ሶል ሜድያን ወዲ ጣባን ኩሎም ተናቢቦም እዮም ዝሰርሑ። ብምልኦም ከዓ ኣብቲ ናይ ስእሊ ኣለካ ተመሊስካ ረኣዮ። ኣብ ናይ ፅምዶ ብምልኦም ኣለዉ። ተናቢቦም እዮም ዝሰርሑ። ብኮ ዝበሃል ኣይትረኽቡን ኢኹም። የለን ድሕሪ ሕጂ። እውን መጠንቀቕታ ተመሓላሊፉሎም ኣሎ። ድሕሪ ሕጂ ብሽም ሃገር ብሽም ህግደፍ ኢልኩም ዝኾነ ይኹን ነገር ኣብ ሚድያ ከይትዛረቡ ተባሂሎም እውን መግለፂ ተዋሂብዎም ኣሎ። ንዓ ትምልከት እውን ሓንቲ ቪድዮ ኣላ፣ ናባኹም ከብላ እየ። ኣብዚ ነዛ ቪድዮ እዚኣ እንድያ ንሄለት መፅያ ኣላ እዛ ቪድዮ። ነዚኣ እዩ ኣኳማስዒዋ ዘሎ ዓባይ ኢትዮጵያ ዝሓስቡ ዘለዉ። ንኤርትራ ሲ ናብ ኢትዮጵያ ክሕውስዋ ዝሓስቡ ዘለዉ ከም በዓል እዚ ማለት እዩ። እታ ባንዴራ ዓንተወይ ኣብ ቲክቶክ ሰምዕ ነይረስ ነታ ባንዴራ ናይ ፌደሬሽን ሕጂ ኣብ ግቡእ ቦታ ተቐሚጣ ዘላ ነታ ሰማያዊት ናይ ክልል እያ ብላ ነይሩ ሓደ ሳሚ ሽኮር ዝብልዎ ኣሎ። ናይ ክልል እያ ብኸመይ ደኣ ከምኡ ኢልካ ክብልዎ ከለዉ እታ ባንዴራ ከተንበልብል ከላሲ ክፍለ ሃገር እያ ነይራ ኤርትራ። መበል 13 ድያ 14 ክፍለ ሃገር እያ ነይራ ኢሉ የረድኦም ነይሩ። ሕጂ ግን ሃገር ምስ ኮና ባንዴራና ናህና መለለይና ትርጉም ዘለዋ ዋላ እቲኣ ትርጉም ነይርዋ እዚኣ ከዓ ካብኣ ካብኡ ወፂኡ ኣመሓይሾም ትርጉም ዘለዎ ባንዴራ ከዓ ሰሪሖምልና ማለት እዩ። ግን ሻዕብያ ዝሰርሖ ህዝቢ ኤርትራ ዝሰርሖ ክትቅበልዎ ይደልዩን ኢኹም። ገለ ሕማም ገለ ፅልእ ኣለኩም ናይ ህዝቢ። ሕጂ እታ ኣወል ዝበላ ንስማዓያ መወዳእታ ንዓ እዩ ዘኳማስዕዋ ዘለዉ። ኤኒወይ ግን እንታይ ኢሉ ኣወል ንስማዓዮ፣ ኣብዚ ፀገም የብሉን። ናባኹም ከብላ እየ። ኣብዚ ሕጂ እውን ኣስተውዕሉ ኤርትራውያን። እዚ ፍጻሜታት ኣብ መንጎና ዘሎ ምንባብ እዩ ዘርኢ። ገለ ቁንጣሮ ካብ ቁጽሪ ኣጻብዕ ሓንቲ ኢድ ዘይበዝሑ ውልቀ ሰባት ግን ነዚ ኣብ መንጎና ዘሎ ኣብ መንጎ ኩልና ኤርትራውያን ኣብ ውሽጥን ኣብ ደገን ዘለና ዘሎ ምንባብ ደላሎ ክኾኑሉ ዝደልዩ ነዚ ናይ ኤርትራ ፖለቲካ ናብ ድኳኖም ወይ ምንጪ መግፍሒ ጅቦኦም ክገብርዎ ዝደልዩ ንመንግስቲ ኤርትራ መደብ ስራሕ ወይ ኣጀንዳ ዘውፅኡሉ መሲሎም ክረኣዩ ዝደልዩ ኣብ ውሽጢ ኤርትራ ሰብ ዘሎ ዘይመስሎም ዓዲ እንተኣቲኻ ከእትወካ እየ ከውፅኣካ እየ ንእገለ ፈልጦ እየ ንእገለ ክድውለሉ እየ ነቲ ሰብኣይ ክድውለሉ እየ ንኹስቶ ረኺበዮ ኩስቶ ፈልጠኒ እዩ ብምባል ስም ናይ ዘይመዛንኦም ሰበ ስልጣን መንግስቲ እንዳጸውዑ ናብ ውልቃዊ ረብሖም ከውዕሉ ዝፍትኑ ናይ ኣነነትን ረብሓ ውልቅኻ ካብ ረብሓ ሃገር ብናይ ዘቐድም ሕማም ዝተጠቕዑ ደላሎ ሚድያ ኣለዉ። ናይዚኦም ከምዚኦም ዝኣመሰሉ ውልቀ ሰባት ጉዳይ ድማ መንግስቲ ብደቂቕ ሒዙ ይሰርሓሉ ከም ዘሎ ክንሕብረኩም። ያ ነዚኣ እያ እታ ዘረባ ነይራ። ነዚኣ እዩ ዝሓውና ሕጂ ብእናት ኢትዮጵያ በዛ ገምጃዕ ኢትዮጵያ ሓሚሞም ዘለዉ ካብቶም ሓሚሞም ዘለዉ ሓደ እዩ። ዝነገሰ ንጉሱ ወላ ሓደ ኣፍልጦ ናይ ፖለቲካ ዘይብሉ ትምህርቲ ወዲኡ ድዩ ኣይወደአን ከማን ኣይፈልጥን እየ። ዶብ ስለ ዝኾነ ዓዶም በቃ ወዲ ክስቶ ወፂልካ ተተሓሒዝካ ምውፃእ ዝነበረ ትሕቲ ዕድመ ኮይኖም ዝወፁ ንደገ፣ መንግስቲ ኤርትራ ተምሃሩ ኢሉ ኣብ ዓዶም ቤት ትምህርቲ ሰሪሕሎም ከሎ ገዲፎሞ ዝወፁ ከም በዓል እዚ ሕጂ ተመሊሱ ከምዚ ፈላጥ ናይ ፖለቲካ ኮይኑ ነዚኦም ኤርትራውያን ኣሕዋትና ክፈላሊ ይሰርሕ ኣሎ ማለት እዩ። ንሕና ከዓ ኣይነሕልፈካን ኢና። እዚኦም ክትፈልጥ ኣብኡ ከለኻ ተናቢቦም እዮም ዝሰርሑ፣ ተናቢቦም እዮም ዝሰርሑ። ቀሊል ኣይኮነን ማለት እየ። ምክንያቱ ኣብቲ ፅምዶ እውን ተመሊስካ እቲ ፅምዶ ረኣዮ ኩሉ ኣብኡ ኣሎ ስእሎም፣ ስእሎም ኣብኡ ኣሎ። ሕጂ ሲ ተናቢቦም እዮም ዝሰርሑ። ስኽፍ ኣይበልካ። ዋላቶም በዓል ዘርእሰናይ ዝፀዋዕካዮም ጀርጆ ድራር ኩሎም ተናቢቦም እዮም ዝሰርሑ። ኤርትራዊ ሳላኹም እዘን ዓበይቲ ሚድያ እንተዘይትህልዋ ነይርክን፣ በዓል ሶል ሚድያ ኩላትኩም እንተዘይትህልዉ ነዚ መንእሰይ መፅደፍዎ ነይሮም። ነዚ ሃገራዊ ንሶም ዓብሊሎም መፅደፍዎ ነይሮም። ኣብቲ መኸተ ከዓ ከምቲ ዝድለ ሰሪሕኹም ኢኹም። ኩላትኩም ብሙሉኣትኩም ሰሪሕኹም ኢኹም። ክብሪ ከዓ ይግባኣኩም ማለት እዩ። ንኩላትኩም ከዓ ክብሪ ይግባኣኩም እዩ። ስለዚ እዚ ሓውና ኣብ በረድ እዩ ዝፅሕፍ ዘሎ። ዝኾነ ኤርትራዊ ክፈላለየ ኢልካ ከይትሓስብ። ኣወል ስዒድ ከዓ ካብ ውሽጢ ዓዲ ዝተባሃሎ እዩ መፂኡ ዝዛረብ ዘሎ፣ ተዛሪቡ ኣሎ። ንዝምልከቶ ከዓ በፂሓ ኣላ ማለት እዩ። ኣብዚ ደገ ዘለዉ ንዝምልከቶ በፂሓ ኣላ። ጥንቁል ኣቢልካስ ንዕኦም እዩ ዝኸውን። ሓንጎሎም እኳ እዮም ከምኡ እሚኖሞ። በቃ ፀጋም ጥራሕ እዩ ዝሓስብ ሓንጎሎም። ወላ ሓደ ካብዘን ሚድያ እዞም ፀዋዕካዮም ዝመለሰ የለን ከምኡ ኢሉ። ወላ ሓደ ዝመለሰ የለን። ኤኒወይ እዚኦም ሓደ እዚ ወላ ሓደ ኣይግብኦን ነይሩ ዋላ ምምላስ ገለ፣ ግን ሓሶት እንድሕር ተደጋጊሙ ሓቂ ስለ ዘምስል እየ ኣምፅኤዮ። ክንደይ ግዜ ክሕሱ ከዓ ርእየዮ ስለ ዘለኹ ዋላ ኣብ ቲክቶክ ርእየ ክሕሱ ጥራሕ እዩ ዝውዕል። ሰራዊት ኤርትራ ሰራዊትና ኣይኮነን ክብል ዝውዕል ዝነበረ እዩ። ቪድዮ ኣሎ፣ ሰምዖ ነይረ ለንቅነ። ኣነ ከምኡ ኢለ ይፈልጥን ይብል ነይሩ። ቪድዮ ኣሎ ናትካ፣ ቪድዮ ኣሎ ክንዝርግሖ ኢና። መፃወቲ ኣይኮነን። ኩሉ ተታሒዙ እዩ፣ ተሰኒዱ እዩ። ትግራይ ትዕወት እንዳበልኩም ተሰኒዱ እዩ። ናይ ትግራይ ባንዴራ ሒዝኩም ሰላማዊ ሰልፊ ክትወፁ ከለኹም ሕጂ ሓቢእኹም ኣለኹም። ናብ ኢትዮጵያ ተመሊስኩም ከምዚኣ ባንዴራ ከዓ ሕጂ ሒዝኩም። ብሃገር ፀወታ የለን። ስለዚ ኤርትራውያን ምፍልላይ እዮም ክገብሩ ዝሓስቡ ዘለዉ። ንኣወል ስዒድ ብውሽጢ ዓዲ ዘሎ ምስቶም ኣብ ደገ ዘለዉ ኤርትራውያን ዩቲበራት ተናቢቡ ስለ ዝሰርሕ እንታይ ይደልዩ ኣለዉ ሕጂ ንሶም? ክፈላልይዎም። ወጊድ ምፍልላይ ዝበሃል የለን። ኩሎም ኢድን ጓንትን፣ ዋላ እዘን ንኣሽቱ ሚድያታት ናህና ኢድን ጓንትን ኮይንና ክንሰርሕ ኢና ምስ ኣብ ውሽጢ ዓዲ ዘሎ። ኣብ ውሽጢ ዓዲ ዘሎ ሕማቕን ፅቡቕን ኣብ ውሽጢ ዓዲ ዘለዉ እዮም ዝፈልጥዎ። ምስኦም ኮይንና ክንሰርሕ ኢና። ንብሙሉኣትኩም ክብረት ሃብኩም፣ ዕድመን ጥዕናን ሃብኩም፣ ኩሎም እተን ሜድያታት ናይ ኤርትራ ማለት እዩ። ኣብዚ መኸተ ዝመከትክን ምስ ኣወል ስዒድ ማለት እዩ። ኣወል ስዒድ ከዓ ፅምዶ ኢሉ ዘይስገር፣ ፅምዶ እንታይ ሓሲቦሞ እንዳተባሃለ ኣበይ ኣብፅሒዎ ኣሎ? ካብ ህዝቢ ንህዝቢ ሲ ናብ ቀርኒ ኣፍሪቃ ክኸይድ እዩ እቲ ፅምዶ፣ ክንዝርግሖ ኢና ናብ ዓለም ሙሉእ ኢሉ ይሰርሓሉ ኣሎ ማለት እዩ። ዕድመን ጥዕናን ሃብካ ዋላ ኣወል ስዒድ። ቴንኪው። ንሎሚ ሒዘዮ መፅየ ዝነበርኩ መደባት እዚአን እየን። እዚ ቪድዮ ክትጅምርዎ ከለኹም ላይክ እንዳገበርኩም ጀምርዎ። ሳብስክራይብ ዘይገበርኩም ከዓ ሳብስክራይብ ብምግባር ነዚ ሜድያ ነዕብዮ። ክሳብ ኣብ ካልእ መደብ ንራኸብ፣ ብሩኽ መዓልቲ። ቻው። ኤሪትሪያ፣ ኤሪትሪያ፣ ኤሪትሪያ።